من هنا هاليلويا أنت كيزسو من هنا من أكتبون دخاسة سرت هاليلويا من هنا أكتسور هاليلويا يا لبي معرف يا مملك شالتي وكراب هالوني يسوس مدانتي يا لبي يسوس مدانتي ወዳጅስ ማለት እንዳንተ ነው ወዳጅስ ማለት እንዳንተ ነው ሃሌሉያ ኢየሱስ አብቅን ያሙጋን ናትካ ሙጋን ሰናይ ሃሌሉያ ይህንን ልብ ያረሳው ይህንን ልብ ያረሳው ይህንን ልብ ያረሳው አንተ ካገኘ ሰው ምን ይሆናል ምን ይሆናል ምን ይሆናል አንተ ከያዘ ሰው ምን ይሆናል ምን ይሆናል ምን ይሆናል የልቤ ማረፊያ ነህ የማምለጫቴ እኮራብሃለሁኝ ኢየሱስ መድኃኒቴ የልቤ ማረፊያ ነህ የማምለጫቴ እኮራብሃለሁኝ ኢየሱስ መድኃኒቴ ደቀ መዛሙርት ከምኢሎም ሆኑ ኢየሱስ ሃሌሉያ ወይታ ንዓናስ ኣብዚ ዕሸና ኢሎም በቃ ምስራዩ ብኹቡ ሃሌሉያ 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 ንዑ ዝሓዘ ኣይሓፍርኒ ንዑ ዝሓዘ ኣብቲ ብሓቂ ኣብቲ ሱርኣቱ ዝተሃነፀ ሃሌሉያ ሃሌሉያ ዓይዲ ፍትወ ናባኻ ምቕራብ ይሕሸኒ ንስኻ እንዲኻ ኩሉ ትኾነኒ ንስኻ እንዲኻ ኩሉ ትኾነኒ ንዓይ ግን ኢየሱሰይ ናባኻ ምቕራብ ይሕሸኒ ንስኻ እንዲኻ ኩሉ ትኾነኒ ንስኻ እንዲኻ ናባኻ ምቕራብ ይሕሸኒ ንስኻ እንዲኻ ኩሉ ትኾነኒ ንስኻ እንዲኻ ኩሉ ትኾነ ንዓይ ግን ኢየሱሰይ ናባኻ ምቕራብ ይሕሸኒ ንስኻ እንዲኻ ኩሉ ትኾነኒ ንስኻ እንዲኻ ኩሉ ትኾነኒ ሃሌሉያ ተባረኽ ጌታ ተባረኽ ሰማይት ዝኒኻ ወይታ ብዛዕባኻ ሰሚዐ ነይረ ኤልሻዳይ ምዃንካ ሕጂ ግን የዒንተይ ባዕለርየናኻ ኤልሻዳይ ይብለካ ሕጂ ግን የዒንተይ ባዕለርየናኻ ኤልሻዳይ ምዃንካ ሃሌሉያ ብሰማዒት እዝኒኣኻ ወይታ ብዛዕባኻ ሰሚዐ ነይረ ኤልሻዳይ ምዃንካ ሕጂ ግን የዒንተይ ባዕለርየናኻ ኤልሻዳይ ምዃንካ ሕጂ ግን የዒንተይ ባዕለርየናኻ ኤልሻዳይ ምዃንካ ካብቲ ንብለካ ንላዕሊኻ እሞ ንላዕሊኻ ካብቲ ናሓስቦ ንላዕሊኻ እሞ ንላዕሊኻ ካብቲ ዝብለካ ንላዕሊኻ እሞ ንላዕሊኻ ስለዚ
بزعبخا سمعني الشداي مخانكا حجيني عينتي بعررينها الشداي مخانكا حجيني عينتي بعررينها الشداي